سلام كما يتعلق برات غتاتل تليفون ويرسي فين اللوم 15 وشوعات حدار فرق معلتن فرقان استدالو زينام السنادو حيزلكم قريبا لكم نمكتالكم بخبر زعد من مسخاتكم تصنع ميكائيل حدقو فلما كن بقنطو تاتو فيلم ኤርትራ ብግብፂ ኣብ ዝቃናዕ ዘሎ መበል 27 ሃገራዊ ዋዕላ ክሊማዊ ለውጢ ትሳተፍ ኣላ ኣብ ዞባ ሓጋዝ መደባት ምጥፋእ ሃይምነት ጽቡቕ ውፅኢት ተረኺቡ ኣብ ዞባ ከረና ፍልጦ ተማሃሮ ኣብ ሕግን ምክልኻል ገበንን ክብን ምባል ኣስተምህሮ ተዋሂቡ ኣብ ዜናታት ወጻኢ ሰደድ ኣካል ክጅምር ዝከኣል ትሑት ቁጠባ ናብ ዝውንና ሃገራት ከም ዝላኽም ዝረጋገጽ ጥራይ ምዃኑ ሩስያ ኣፍሊጣ መንግስቲ ኡጋንዳ እገዳታት ኣብ ምቁፅጻር ኢቦላ ልዑል እጃም ከም ዝገበረ ሓቢሩ አይቨር ኮስት ኣብ ማሊ ኣዋፊራቶም ዘላ ወታደራት ክትስሕብ ወሲና ዝርዝር ዜና ኤርትራ ካብ 1978 ሕዳር ኣብ ግብፂ ኣብ ዝቃናዕ ዘሎ መበል 27 ሃገራዊ ዋዕላ ክሊማዊ ለውጢ ትሳተፍ ኣላ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ድማ መደር ኣስሚዑሎ መልክዕ ፀፃውን ዝተዳለወ ዜናዊ ትሕዝቶ ገረ መስቀል ገረስ ጌርካ ቀረበ እዩ بمنستر مريت ماين أكبابن أتو تسفاي قبر سلاسة زمراح أمباسادر إيرترا أب الريبابليك قبس أتو فاسيل قبر سلاسة زركبو لوق إيرترا كابشو دشتك 17 من تحدار كتما شارم آت شيخ أب تنقر زلا مبال عسران شوعتن وعلى كلمة واللوطي يساتف اللهم منستر تسفاي بعسرت حمش تحدار أبزس محمدري على من هوت نبرتان كاب صعبينات لوط كلمان مدحان استوزد سقمتات مستي حدا غاز متاطونو سلازيكونو بليونات حزبي تسفا امبير لهم زنبرو ابز حلف 3 عامات بب عامتو زتاتو مبصعاتاتن زتختمو وعلاتن كم زمخونو ازدما نملا حزب علن زحزنن زشقلن كنتات كم زفطر غديصو منستر تسفا يسعيبو زورد زل عنوت نمغدال بقطباز معبل هاجرات بفلاي دما اثن بجل عسرا زفلطا ارأيا بمخان تفاء بكلت غازات نمغدال قلطفن ادمعن سقومت كوسدا اوانز طلب حتى مخانون تاريخ وحلفنت كم زلوننا تحساسيبو إيرترا كابتن ازيو تحت تفاء انك على ما وعز خونو غازات زلون هاجرات مخانا انتخونا جن بسنكي جيوغرافيكا وقمامطا بكلماو اللوط زياده كاب زتقع هاجرات مخانا زتقسه منستر تسفاي انصار كلماو اللوطن اكبابو برستن زغبر قالسي حريا زيكونه قديتا مخانو امينا نزي هاجراون علماون بدهون مقطام تفطرو سلت زغبره نطفتات بمبغاس كوم سرتو مدبات مفواس مدراون بحراون سرعه محضرو مسسان هيوتا بوزحنت معقب حمد الماين كمون متتاو تتكاز عاتن كالن تكايد كمزلا ارديو زوسدو سقمتات اب مصنعت استمركوس كخونو كمزلوم بمؤمنن زتبصح وعل زسكم حلافنت بمنزابن إيرترا مصنعتن دهساسن بمكياد نخونتاتا زغلص سرع صبصاب تقرب كمزلا بيتوسخ حبيرو أبتو على أبستفر لي زعبتات كايد أبزقني زته لوخ إيرترا بنتفت كساتف دحر مقناي نتي بدرجة أفريقان أب معمال ذلك هاجراتن زقرب الزعبة بحسابن صحفون بمدقاف كلماوي لوطن مفواس هاجرات نزاتو مبصعاتات من كاي تفاق غازات كتقبرا كلماوي لوطن مرعام زتاتو مبصعا بعصف كعبي بكلماوي لوطن زورد عنوتن طفاتن مكحاس زوص مدبات كتقبر أمراتات تتكال ساعات معباين زنبر اللمود أقبابات ساعات نمتكاين كسراح كمون فاينانساون تكنيكاون حاجزات كدفع اللو التحساسيبو منستر تسفاي قبر السلاسة أموداتا وعلى الشار مع الشيخ ترقم زهلوه كينو مبسعان ناي مديثاتن ديبلوماسن هالكن نابتشبوت تقبار مساقر تراي كمزخونة أسمير اللو نابي كال زينا مسنسقرم ابنو زوبا حقاز بستفلالي مغنياتات عدل تمرتي زعلفون قولعون عبيتن كم زركبو
كم زركبون مكبار زعل ممرات مطفى معايمنة تصبو وصيت كم ترغبو تقريتهم وكيلرينا سمريو بن زلاخو زيناو طبطاب ليديا تخلا مريم ኣብ ንኡዞባ ሓጋዝ ዕድል ትምህርቲ ንዝሓለፎም ቆልዑን ዓበይትን ዕላማ ዝገበረ መደባት ምጥፋእ መሃይምነት ጽቡቕ ውጽኢት ከም ተረኽቦ ኣወሃሃዲ መደብ ትምህርቲ ንዓበይቲ ኣብቲ ንኡዞባ መምህር ገረዝጊሄር ብርሃነ ሓቢሩ ምስ ኤሪና ብዘካየዶ ቃለ መሕትት መምህር ገረዝጊሄር ብሰንኪ ጉስነት ዘይምጥርናፍ ዓድታትን ካልእ ጸገማትን ዕድል ትምህርቲ ከይረኸቡ ንዝጸንሑ ቆልዑ ኣብ 2011 ኣብ ቃርዋት ምምሕዳር ከባቢ ዓዳኣረይ ንቑጣ ብምኽፋት ዝጀመረ ናይ ምምሃር መስርሕ ኣብዚ ግዜ እዚ ናብ 3 ነቁጣታት ሰፊሑ ከም ዘለው ጠቂሱ ዛጊት 311 ተማሃሮ ናብ ማእከላይን ካልኣይን ደረጃ ውሕዳት ድማ ናብ ቤት ትምህርቲ ዋርሳ ይከኣሎ ከም ዝሓለፉን ተወዳደርቲ ምዃኖምን ገሊጹ ክጅመር ከሎ ኣብ ዓዳኣረይ ቀንዲ መበገሲ እንታይ ፍጹም ናይ ትምህርቲ ዕድል ስለዘይነበሮም እዞም ተማሃሮ እዚኦም ከም ህዝቦም ከም ዜጋታት ትምህርቲ የድልዮም ስለዝኾነ ኣብ ሓጋዝ ቀረብኦም ዝኾነ ቤት ትምህርቲ ክኽፈተሎም ተኻኢሉ 311 ተማሃሮ ከም መሃይምነት ኣናጊፍካ ካብ ሻድሻይ ክሳብ 11 ክፍሊ ምብፃሕ እዚ ዓብዪ ውፅኢት እዩ ትምህርትና ዓበይቲ ካብ ዕድመ 15 ክሳብ 45 ዘሎ ዕድመ መሃይምነት ከጥፋእ ዝግበአን እዚ ግድነታዊ ከጥፋእ ዝግበአን ተማሃሮ ካብ 15 ክሳብ 45 ዘለዋ እየን ካልእ ምሸታዊ ትምህርቲ እዩ ምሸታዊ ትምህርቲ ከማ ኣካል ናይ ትምህርትና ዓበይቲ ኣካል ናይ ትምህርትና ዓበይቲ ስለዝኾነ ብዝተፈላለየ ምኽንያት ትምህርቶም ዘቋረፁ ተማሃሮ ኣብ ካልኣይ ደረጃ መፅኦም ንክመሃሩ ከማን ዝኽእሉ ባይታኻ ተፈጢሩላ ብሓጋዝ ከማን ንነዊሕ ዓመታት ዝቐፀለ እዩ በዚ ደረጃ እዚ 11 ክፍሊ ወዲኦም ንሳዋ ዝወርዱ ተማሃሮ ከማን ልዕሊ 10 ተማሃሮ ዝኾኑ ኣለውና ሎማ ዓመት ኣብ 3 ነቁጣታት 362 ደቂ ኣንስትዮ ዝርከቦም 713 ተማሃሮ ኣብ ቀዳማይ ካልኣይን ሳልሳይን ዓመት ትምህርቶም ይከታተሉ ከም ዘለው ዝጠቐሰ መምህር ገረዝጊሄር ብፍላይ ደቂ ኣንስትዮ ናብ ማእከላይ ደረጃ ምስ ተሰጋገራ ብሰንኪ ማሕበረ ቁጠባዊ ጸገማት ትምህርተን ከቋርፃ ይረኣያ ስለ ዘለዋ ዝምልከቶም ኣካላት ኣቓልቦ ክገብርሉ ኣዘኻኺሮም ነዚ ዝግበር ዘሎ ብመንግስቲ ዝግበር ዘሎ ጻዕሪ ናይ ትምህርቲ ወላድን ድሕሪ ተሓዊስዎ ውፅኢታዊ ክኾን ይኽእል እዩ እዞም ተምሃሮ እዚኦም ካብ ሶኒ ክሳብ ዞር ዓርቢ ምግቦም ሒዞም መፁ ተማሂሮም ዓርቢ ኸ ንዓዶም ይኸዱ እዞም ተምሃሮ እዚኦም ናይ ትምህርቲ ድሌት ክንደይና ከም ዘለዎም ኣዝዩ ዘርድአካ ርእሰ መምህር ንቑጣ ኢዳምር ሓጋዝ መምህር ሓሲና መሐመድ ሑመድ ብወገና ካብ ዝተፈላለየ ከባቢታት ዝመፁ 55 ሚእታዊት ደቂ ኣንስትዮ ዝርከብኦም 485 ተማሃሮ ትምህርቶም ይከታተሉ ከም ዘለው ጠቂሳ ንኣድማዒ ውፅኢት ዘሎ ሕፅረት ክፍታሕ ተላብያ ተሳትፎ ተምሃሮ ጽቡቕ እዩ ብፍላይ ናይ ሎም ዓመት እናወሰኸ ዝኸይድ ዘሎ ብፍላይ ደቂ ኣንስትዮ ሕጂ ጽቡቕ ኣለና 55 ሚእታዊት ጽቡቕ ውፅኢት እዩ ዝርከበሎ ዘሎ ቀዳመይት እናወፀት ሳልሳይ ዓመት በፂሓ ዘላ ናይ ምርኣይ ስንክልና ዘለዋ ተማሃሪት ኑራ ያሲን እድሪስ ረኺባቶ ዘላ ናይ ትምህርቲ ዕድል ክሳብ ዝለዓለ ደረጃ ክትቅፅሎ ከም ትደሊ ብምሕባር ዝመፅእ ዓመት ሻድሻይ ክፍሊ ስለተኣቱ ናብ ቤት ትምህርቲ ዓይነ ስውራን ኣብ ረሃባህታ እትሰጋገረሉ ባይታ ክፍጠረላ ተማሕፂና ኣወሃሃዲ መደብ ትምህርትና ዓበይቲ ኣብቲ ንኡዞባ መምህር ገረዝጊሄር ብርሃነ ኣብ መወዳእታ መሃይምነት ንምጥፋእ ዝተጀመረ መደብ ትምህርትና ዓበይቲ እውን ዘተባብዕ ውፅኢት ይርከቦ ከም ዘሎ ኣረዲዮም ኣብ ንኡዞባ ቁርደት ኣብ ሃገራዊ ፈተና 8ይ ክፍሊ ዓመተ ትምህርቲ 2021-2022 ልዑል ነጥቢ ዘመዝገቡ ተምሃሮ ሽልማት ተዓዲሉ በቲ ናይ ምትባዕ ስጉምቲ ዝተሸለሙ ካብ 9 ላዕሊ ዘመዝገቡ ምዃኖም ርእሰ መምህር ቤት ትምህርቲ ማእከላይ ደረጃ ቁርደት መምህር ዓንደ ሚካኤል ኣብርሃ ሓቢሩ ዕላማቲ ምሽላም ነቶም ኣብነታውያን ድርኺት ምፍጣር ኣብቶም ካልኦት ተምሃሮ ድማ ቅዱስ ቅነ ንምሕዳር ከም ዝኾነ መምህር ዓንደ ሚካኤል ገሊጾም ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡዞባ መምህር ገብረ ሚካኤል ኣልዓዛር ብወገኑ ብቕዓት ተምሃሮ ንምምሕያሽ ሕብረተሰብ ማእከል ዝገበረ ተወግሶታት ይውሰድ ከም ዘሎ ብምግላጽ ምምሕያሽ ብቕዓት ትምህርትን ተምሃሮን ዝተወሰኑ ኣካላት ጥራይ ዝግደፍ ዕማም ስለ ዘይኮነ መላእ ሕብረተሰብን ኣካላት መንግስትን እጃሞን ከበርክቱ ፀዊዑ ኣመሓዳር ንኡዞባ ቁርደት ኣቶ ኢሳቅ ጥዑም ድማ ብሉፅ ውፅኢት ንዘመዝገቡ ተምሃሮ ምትብባዕ ብቕዓት ተምሃሮ ክብ ንምባል ድርኺት ዝፈጥር ምዃኑ ብምብራ ተምሃሮ ንግዜኦም ብግቡእ ክጥቀምሉን ተወዳዳርነቶም ክዕብዩን ኣተሓሳሲቡ ኣብ ንኡዞባ ከረን ኣፍልጦ ተምሃሮ ኣብ ሕግን ምክልኻል ገበንን ንምባል ካብ 8 ክሳብ 15 ሕዳር ሰፊሕ ኣስተምህሮ ተዋሂቡ ኣዘዝቲ ቀዳማይን ካልኣይን መደበራት ፖሊስ ከረን ተምሃሮ ማእከላይን ካልኣይን ደረጃ ኣብያተ ትምህርቲ መጋርሕ ሓርነት ላሳለ ሮራ ከረን
ላልምባ ዳር እስላም ዓንሰባን ኣናህዳር ኣብ ዝሃቦ ኣስተምህሮ ቆልዑ ብናእሽቶኦም ብክብርታት ሕብረተሰቦም ምስ ዝኽስከሱ ምስ ዓበዩ ኣኽበርቲ ሕጊ ከም ዝኾኑ ብምጥቃስ ስድራ ቤታትን ኮማትን ልዑል ኣተኩሮ ሂቦም ክሰርሕሉ ዘኻኺሮም ኣዛዚ ቀዳማይ መደበር ፖሊስ ተለንተ ኣመናይ ዘውደን ኣዛዚ ካልኣይ መደበር ፖሊስ ተለንተ ኢዮብ ተስፋዝግን ኣብ መግለፂኦም ቀንዲ ተልእኾን ዕማማትን ፖሊስ ብቐንዱ ሰላምን ጸጥታን ሕብረተሰብ ምውሓስ ከም ዝኾነ ብምጥቃስ ገበናትን በደላትን ምክልኻልን ምንካይን ንጡፍ ተሳትፎ ተምሃሮ ኣገዳሲ ከም ዝኾነ ገሊፆም ኣብ ውሽጢ 9 ኣዋርሕ ኣብ ቀዳማይ መደበር ፖሊስ 280 ገበናትን 180 በደላትን ኣብ ካልኣይ መደበር ፖሊስ ድማ 89 ገበናትን 170 በደላትን ከም ተመዝገቡ ጠቂሶም ድማ ተምሃሮ ብሩህ መጻኢኦም ንኸውሕሱ ብብሉፅ ክብርታት ተኸስኪሶም ከዓብዩን ካብ ነውርታትን ዘየድሊ ወልፍታትን ክርሕቁን ተማሕፂኖም ሓሓሊፎም ብተምሃሮ ዝፍጸሙ ዘይስነ ምግባራዊ ተርእዮታትን ገበናትን ድሕሪ ምዝርዛር ድማ ንምክቶም ኣብ ዝካየድ ጻዕሪ ወለድን መምሃራንን ምትሕብባሮን ክዕዝዙ ተላቢዮም ተምሃሮ በጎኖም ኣስተምህሮ ፖሊስ ኣብ ምምእዛን ተምሃሮ ዘለዎ ግደ ቀሊል ስለ ዘይኮነ ቀጻልነት ክህልዎ ብምልባው ሃናፂ ዝበልዎ ርእቶታት ኣቕሪቦም ዝኸበርኩም ተዓዘብቲ ዝስዕባ ሃገራዊ ዜናታትን ንምክትታልኩም ክትቅፅሉ ደጊመ ብኽብሪ ዕድም ዜና መሰናዶ ኤርቲቪ ናውፅለይ ክብራት ተዓዘብቲ ስለምክትታልኩም ኣዝየ መስግን ዜና ወጻኢ ሩስያ ተቋሪጹ ዘሎ ሰደዳ እካል ብጸሊም ባሕሪ ዳግም ክጅግምር እንተኾይኑ ብዝተበፅሐ ስምዕ ምስ ዝቕየር ጥራይ ምዃኑ ሚኒስተር ፋይናንስ ሩስያ አንቶን ሲሎኖቭ ኣፍሊጡ እቲ ላዕለዋይ በዓል መዚ ምስ መደበር ቴሌቪዥን ሩስያ ቱዴይ ማለት አርቲ ኣብ ዝገብሮ ቃለ ምሕትት ካብ ዝመጽእ ቀዳም 19 ሕዳር እቲ መስርሕ ዳግማይ ክበጋገዝ ከም ዝኽእል እንተኾነ ግን ብመሰረት ዝተበፅሐ ስምዕ ተረባሕቲ ሃገራት ትሑት ቁጠባ ዝውንና ምዃንን ክረጋገጽ ከም ዘለዎ ኣስሚሩሉ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ብ15 ሕዳር ኣብ ዝሃቦ ጋዜጣዊ መግለጺ ሃገሩ ነቲ ብጸሊም ባሕሪ ዝግበር ሰደዳ ኣካል ብዝምልከት ዝተበፅሐ ስምዕ ዝዓናቕፍ ተጻብኦታት ሃገራት ምዕራብ ከይኣገማ ናብ ኤስያን ኣፍሪቃን እትገብሮ ሰደድ ቀፂላቶ ከም ዘላ ኣፍሊጡ ሚኒስተር ላቭሮቭ ወሲኹ ዛጊድ መብዛሕትኡ ስርናይ ምዃኑ ጠቒሱ 10.5 ሚልዮን ቶን ኣእካል ናብ ሃገራት ኤስያን ኣፍሪቃን ከም ተላከ 60 ሚእታይት ካብኡ ናብ ኤስያ 40 ሚእታይት ድማ ናብ ኣፍሪቃ ምንባሩ ሓቢሩ ነቲ ብሰንኪ ኩናት ዩክሬን ዝተኸስተ ሕፅረት ቀረባ ኣካል ኣብ ሃገራዊ ዕዳጋታት ምቅላል ብመንጎኘት ሕብራት ሃገራትን ቱርክን ዝሓለፈ ሓምለ ኣብ መንጎ ሩስያን ዩክሬንን ዝተበፅሐ ስምዕ ኣብ ልዕሊ መራኸብ ሩስያ ድሕሪ ዝተፈጸመ መጥቃዕታት ተቋሪጹ ከም ዘሎ እዩ ዝሕበር በቲ ስምዕ መሰረት ሰደድ ኣካል ብምሉእነት ከም ተተግበረ እንተኾነ ግን ሰደድ ፍርያት ድኹዕን ምግብን በቲ ሃገራት ምዕራብ ኣጽኒዑ ዘለዋ እገዳታት ተዓጊቱ ከም ዝርከብ ዝኸስስ መንግስቲ ሩስያ እቲ ስምምዕ ብምሉእነት ክኽበር እዩ ዝጽውዕ ዘሎ ሃገራት ምዕራብ መገዲ ኣብ ጸሊም ባሕሪ ዝርከብ ወደባት ዩክሬንን ሩስያን ዝገብሮ ዝነበራ እታዊ ኣካል ብምትዕናቓፉ ሕፅረት ቀረብን ናሃር ዋጋታትን ኣጋጢሞን ከም ዘሎ እዩ ዝግለጽ ኣብ ኡጋንዳ ኣብቲ መልከፍቲ ኢቦላ ዝተኸስተሉ ክልተ ኣውራጃታት ጸኒዑ ዘሎ ተሪር ናይ ምንቅስቓስ እገዳታት ኣብ ምቁጻር ናይቲ ለበዳ ልዑል እጃም ከም ዝገበረ ፕረዚደንት ዩዌሪ ሙሴቪኒ ትማል 15 ሕዳር ገሊጹ ካብ መፋረቕ ዝሓለፈ ወርሒ ጥቅምቲ ኣብ ኣውራጃታት ሙቤንደን ካሳንዳን ዝተወሰነ ጽኑዕ ናይ ምንቅስቓስ እገዳታት ንዝተለኽፉ ምውሻብን ኣገልግሎት ጥዕና ምርጋጽን ዘጠቓልል ስጉምቲ ኣብ ምቁጻር ናይቲ ተሪኦ መሪሕ ተራ ከም ዝነበሮ እውን ፕረዚደንት ሙሴቪኒ ሓቢሩ በቲ ስጉምቲ ቁጽሪ መልከፍቲ ኣብ ኣውራጃ ካሳንዳ ብገምጋም ናብ 2 ሰባት ኣብ መዓልቲ ከም ዝወረደ ዝጠቐሰ ፕረዚደንት ሙሴቪኒ ኣብ ኣውራጃ ሙቤንደ ንዝሓለፈ 18 መዓልታት ሓድሽ መልከፍቲ ከም ዘይተመዝገበ ኣፍሊጡ በቲ ካብ ምዝዛም ዝሓለፈ ወርሒ ለካቲት ዝተኸስተ መልከፍቲ ኢቦላ ብውሕዱ 55 ሰባት ከም ዝሞቱ ልዕሊ 140 ድማ ከም እተለኽፉ ጸብጻባት ጥዕና ኡጋንዳ ይሕብሩ መንግስቲ ኡጋንዳ ነቲ ተሪኦ ኣብ ዝቐልጠፈ ንምቁጻሩ ኣብ ከተማ ካምፓላ ነተን መልከፍቲ ዝተመዝገበለን ኣውራጃታትን ወፍሪ ክታበት የካይድ ከም ዘሎ ይፍለጥ መንግስቲ አይቨሪኮስ ከም ኣካል ዓቃብ ሰላም ሰራዊት ሕብራት ሃገራት ኣማል ተዋፊሮም ዘሎ ወተሃደራቱ ከም ዝስሕብ ኣፍሊጡ መንግስቲ አይቨሪኮስ ነዚ ስጉምቲ ዝወስድ ዘሎ ብብሕታዊ ኩባንያ አቪዬሽን ኣብ ሓለዋ ጸጥታ ክዋፈሩ ተቆፂሮም ናብ ማሊ ዝተላኩ 46 ወተሃደራቱ ነፃ ክልቀቑ ዘቕረቦ ጻውዒት ምላሽ ብዘይምርካቡ ምዃኑ ገሊጹ
እቶም ወታደራት ኣብ ማለት ዋፊሩ ዘሎ ዓቃብ ሰላም ሰራዊት ዘካየዶ ጸጥታዊ ንጥፈታት ንምስል ሳል ከም ተቆጥሩ ዝሓበረ መንግስቲ አይቮሪ ኮስት ብመንግስቲ ማሊ ኣብ ልዕሊኦም ዝተወስደ ስጉምቲ ሕጋዊ ከም ዘይኮነ ይዝወቅስ ይኹን እምበር መንግስቲ ማሊ እቶም ወታደራት አይቮሪ ኮስት ንዓብን ዕግርግርን ምፍጣር ብግዳማውያን ሓይልታት ዝተዓስቡ ምዃኖም ብምኽሳስ ኣብ ትሕቲ ቀይዲ ኣትይዎም ይርከብ እቲ ስጉምቲ ኣብ መንጎ እቲ ብዕልዋ ኣብ ስልጣን ዝመፀ መንግስቲ ማልን ኣገራዊ ማሕበረሰብን ዘሎ ምትፍናን ኣዕሪጉ ኣሎ ብሪጣንያ ቦገና ከም ኣካል ዓቃብ ሰላም ሰራዊት ሕቡራት ሃገራት ኣብ ማሊ ተዋፊሮም ዘለዉ ወታደራታ ከም እትስሕብ ብ14 ሕዳር ምሕባራ ይዝከር ቀንዲ ጠንቂ ጸጥታዊ ቅልውላው ዞባ ምዕራብ ኣፍሪቃ ግዳማዊ ምትእትታው ምዃኑ ምስቲ ከባቢ ቅርበት ዘለዎም ተዓዘብቲ ይጠቕሱ ቱርኪ ንቅልውላው ሃገሩ መሊሱ ዘጋድድ ወታደራዊ ንጥፈታት ተካይድ ከም ዘላ መንግስቲ ሶርያ ትማል 16 ሕዳር ወቒሱ መንግስቲ ሶርያ ነዚ ወቐሳ ዘቕርበ ሰራዊት ቱርኪ ኣብ ሰሜናዊ ሸነኽ ሃገሩ ዘካየዶ ደብዳብ ከቢድ ንዋታዊ ዕንወት ከም ዘውረደ ብምጥቃስ እዩ ሰራዊት ቱርኪ እቲ መጥቃዕቲ ኣብ ልዕሊ ዕላማታት ሽበራውያን ከም ተኻይደ እኳ ይገልጽ እንተሎ ሰላማዊ ዕላማታት ጥራይ ከም ዝዓነወ ግና ማዕከናት ዜና ሶርያ ሓቢረን ኣለዋ ነቲ ስጉምቲ ብትር ዝኾነነ መንግስቲ ሶርያ ሰራዊት ቱርኪ ልኡላዊ ግዛት ሃገሩ ብምጥሓት ዘካየዶ መጥቃዕታት ከቋርጾ ደጊሙ ጸዊዕሎም ኣብ 2016 ኣብ ሰሜናዊ ሸነኽ ሶርያ ሰፊሕ ወታደራዊ ስርዒት ዘካየደ ቱርኪ ኣብቲ ከባቢ ሓድሽ ስርዒት ንምብጋስ ትሸባሸብ ከም ዘላ ናይ ቀረባ ተዓዘብቲ ይጠቕሱ እቲ ወታደራዊ ስርዒታት ብሰንኪ ግዳማዊ ምትእትታው ካብ 2011 ናብ ሶርያ ተፈጢሩን ዘሎ ቅልውላው መሊሱ የጋድዶ ከም ዘሎ ጸብጻባት ይረዱ ብሰንኪ እቲ ወታደራውን ጸጥታውን ቅልውላው ልዕሊ ፍርቂ ሚልዮን ሶርያውያን ክቕተሉ ከለዉ ሚልዮናት ከም ተመዛበሉ ይሕበር ኣብ ዝሓለፈ ወርሒ ጥቅምቲ 10 ሚታዊት ዝነበረ መጠን ቁጠባዊ ዝቕባብ ብሪጣንያ ኣብ ዝወርሒ እዚ ናብ ልዕሊ 11 ሚታዊት ከም ዝበለ ተገሊጹ እቲ ኣሃዝ ኣብ ብሪጣንያ ውሽጢ 41 ዓመታት እቲ ዝለዓለ ምዃኑ እዮም ቁጠባዊ ጸብጻባት ዝጠቕሱ ኣብታ ሃገር ዋጋታት መግቢ ነዳድን መጓዓዝያን ሕልፊ ካልኦት ጠለባት ንሂሩ ከም ዘሎ እቶም ጸብጻባት ብተወሳኺ ኣረዲኦም ብሰንኪ እቲ ተርእዮ ቁጠባ ብሪጣንያ ኣብ ዝመጽእ ዓመት ናብ ደረጃ ዝሕታለ ክወርድ ከም ዝኽእል ኪላታት ናይቲ ዓውዲ የጠንቅቑ ኣለዉ ኣብ ብሪጣንያ ጥራይ ዘይኮነ ኣብ ካልኦት ሃገራት ኤውሮጳ እውን ተመሳሳሊ ተርእዮታት ተኸሲቱ ከም ዘሎ ይግለጽ ማእከል ምርምር ጠፈር ኣሜሪካ ማለት ናሳ ትማል 16 ሕዳር ሰብ ዘይብላ ሮኬት ናብ ወርሒ ከም ዝወንጨፈ ሓቢሩ ዝዕውት መንባሩ ዝተጠቕሰ ጉዕዞ ኣሜሪካ ድሕሪ 50 ዓመታት ናብ ወርሒ መጽናዕታዊ ተልእኾ ከተካይድ ከብቃዕ ምዃኑ ዝግለጽ ዘሎ ብዘይካዚ እዚ ናይ ልዕሊ 4 ቢልዮን ዶላር ጠፈራዊ ተልእኾ ነቲ ኣሜሪካ ኣብ 2024-2025 ሰብ ዘሳፍራ ሮኬታት ናብ ወርሒ ክትውንጭፍ ኣውፅያቶ ዘላ መደብ ዝደፍእ ምዃኑ ኪላታት ናሳ ሓቢሮም እዚ ሎሚ ዝተኻየደ ምውንጫፍ ሮኬት ቅድሚ 3 ኣዋርሕ ብሰንኪ ቴክኒካዊ ጸገማት ከም ዝፈሸለ ይዝከር እቲ ማእከል ኣብ 1972 ሰብ ዘለዋ ሮኬት ናብ ወርሒ ድሕሪ ምልኣኹ ነቲ ጉዕዞ ክሳብ ሕጂ ከይደገሞ ይጸኒሑ ናይ መወዳእታ ዜና ኣብ ሰፊሕ ክፋል ኣውስትራልያ ተኸሲቱ ዘሎ ሓደጋታት ዕልቕልቕ ከቢድ ንዋታውን ኣከባብያን ዕንወት ከም ዘውረደ ተገሊጹ በቲ ተፈጥሮአዊ ሓደጋ ዛጊዳ ማይታ ባይቲ ብምዕናቡ ኣሽሓ ስድራ ቤታት ብዘይ መጽለሊ ከም ዝተረፋ መንግስታዊ ምንጭታት ኣውስትራልያ ሓቢሮም በቲ ሓደጋ ዝሰገ መንግስቲ ኣውስትራልያ ኣሽሓት ነበርቲ ኒው ሳውዝ ዌልስን ቪክቶሪያን ናብ ውሑስ ቦታታት ክጉዕዙ ትእዛዝ ኣመሓላሊፉሎም ኣብ ኣውስትራልያ ኣብዚ ዓመት ጥራይ ሎሚን ራብዓይ ጊዜኡ ሓደጋታት ዕልቕልቕ ይኽሰት ከም ዘሎ ዝጠቕሱ ጸብጻባት ብሰንኩ ሰብኣዊ ንዋታውን ኣከባብያን ክሳራታት ከም ዝወረደ ይጠቕሱ ኣብታ ሃገር ክልማዊ ምምዝባል ዘሰዓቦ ተደጋጋሚ ሓደጋታት ባርዕ ክኽሰት ምጽንሑ እውን እቶም ጸብጻባት ብተወሳኺ የረዱ ዜና ንምዛም ኣርስታት ዜና ክደግመልኩም ኤርትራ ብግብፂ ኣብ ዝቃናዕ ዘሎ መበል 27 ሃገራዊ ዋዕላ ክልማዊ ለውጢ ትሳተፍ ኣላ ኣብ ዞባ ሓጋዝ መደባት ምጥፋእ ማይምነት ጽቡቕ ውፅኢት ተረኺብዎም
أبنو زوبا كرهنا فلوتو تمهارو بحقن مكل خلق بننكم مبالاس تمهرو تواهبو أب زيناتات وصاي سدد أكال كجمر زكال تحط كتبانا زوننا عقرات كم زلاخ مزرقا قصراي مخانو روسيا أفريقيا منقستو أوغندا قراتات عمكو تصار إيبولا لعلي جام كم زقبر حبيرو آيفر كوستا بمالي أوافراتهم زلا وتادرات كتسحر وسينا صوركم تعزبتنا ساعة سدالو زيناهم سنورو أبزي في التسام سلام كتالكم عزي مسجين مسارح سي أمير علي زدالو عطاو زينا سبورتس سعيو غرب بوغني سلام